سلام طعنا هبل يزغوركم تملكتنا نزعلت زي زحرنا يوم زيناتات بيزنس حيزة قريبا لخون مكتتالكم عديما بمنغست فيدرال زوز حدوش اواج قبري كونتات نقادين قطبات تقراين اب قمت زيتو بمخانو بوليتيكا وسانة كقبرلو ابيات مخرن نقدن زفر محبرات تقراين حاتيتهم قبر مدن تولد مدن توساق حيزلو بيت مخري نقدن زفر محبرات تقراين بيت مخري زفر محبرات تقراين ابزهابو حبراو مجلسي بسنك جنوسايداو كوينات تقراي ابلعل محبرسب نقد تقراي زبصح عنوات نمحواي دحرس من معسلام بريتوريا حيل عمام حوية فاينانس تقراي تتايشو اب سرزا ولد عدان قصعتن اب ممتشاو قرب لقحن شرفوصان سمنغست فيدرال تسفا زهب مفتح كركب لزب تجمير من وراء زخاخيروم انتخونا ازي كاب مصبع حاليفو زاقيد چبوت مفتح كم زي ترخبه حابراو مجلس اتن محبرات زقربو ايتا توماس واسيون يقلصو مس منو حدا عمت تحيزو كفصمو زتنصرو مفتحታት سرزا ولدن قصعتن قرب شرفوصاي توسخ القحن كالوتن بزي متغوارومن كلهم سلاو منجدتات بمختال علبات كساب زركب غيزيوم محدار تግራይ بانكتات اب تግራይ زركب زخون يخون نبرت ناي حراج ناي محراج سرح تطو كبلو حلافنت نكوسد نحتت ازي قلطف علبات كساب زركب محبرسو نغادو ابو غون ابالات بورد اتن محبرات كوينو سلاماو بوليتيكاو قال سككايدن غزياو ممحدار تግራይ ون تخروتي بكسرحلو صويعهم كبر ጠቅላይ ሚኒስትር بقطታ ፖለቲካው ፍታሕ بهصص مكونا اب تحت وررت حيلتات معقوبي ماخلاتن زركبو بفلاي نغادا معراب تግራይ اب صقم اب زركبو لخنتات بانكدات نبرت نغادانا بشم شم ام زوار تصاميلوم يركو استغبار ግልጽ ግህሰት መሰል ነጋዳ ካም ኳን ዘሊሉ ተስፋ ንቆርጽን አመንጎ መንግስትን ነጋዳይን ዘይምትማን ዝፈጥር እከይ ተግባር በመኳኑ ኩሉ ዝምልከቱ አካል ከሆነኖን በሁል ቆላሕታ በመሃብ ክሰርሕን ንሓትት ምክትል ፕሬዚደንት ቤት ምኽሪ ዘፈር ማሕበራት ትግራይ አይተጸጋይ ሓድጉ ቅድመ ኩናት ኣብ ነጋዶ 32 ቢልዮን ብር ልቃሕ ከም ዝነበረን ሰንኩ ኩናት ብሄራዊ ንግዲ ኢትዮጵያ ብዕላው ደብዳቤ ካብ ግልጋሎት ወፃኢ ኮይኑ ብምጽንሑ ሕዚ ተለቀሓይ ኣደዳ ቀጽዓትን ወለድን ኮይኑ ኣብዚ ሕዚ እዋን 80 ቢልዮን ብር ከም ዝበጽሕን መንግስቲ ፌደራል ሕቶ ማሕበረሰብ ነጋዳይ ንፖለቲካዊ ትሕጃ ካብ ምጥቃም ወፂኡ ጭቡጥ መፍትሒ ከቕምጥ ይግባእ ይብሉ ብሰንኪ ዝተፈጠረ ወለድ بسنك تفتر قصعات بعلاو دبدابي وزعصولو كيدو ابتنا غداي او نغداي طرحت يكونس اطقلالا حزب تግራይ ام منغست تግራይ تصصعنو بصيحيو حزي ناب 80 بليون كاب تصقي يركب زي مالت بانصار اطقلالي ناي ايكونومي زلو ترغم انتراتلا طعم حدغا ايو مس كور طقلاي مينستر دكتور ابي احمد وزغورنا يوميت ناي نقد محورسب حطو فتحو حطيو مسمنم كتحز يولن سلازي كنفتح سلازخنا اب قربا غيزه كنفلطكم ينا زل تسفا مصعه توهيونا نيرو ناي نقد محورسب حطو اطقلال ناي تግራይ ناي ايكونومي حطو مسنخونه ناي بوليتيكا تحزتو هوستج كتحز يولن مالتي مبزحتن اندستريتاتن فابريكاتاتن تግራይ ስራሕ ኣብ ዘይጀምራሉ ኣብ ቀረባ እዋን ዝወፀ ኣዋጅ ግብሪ ንኩነታት ትግራይ ዘይገናዘበን ተወከልቲ ዘይተሳተፉልን ብምዃኑ ክእገድን ክጸንሕና ተሓሳሲቦም ዳርጋ ኣብቲ ናይ ዝሓለፈ ዝነበረ ኣዋጅስ ልዕሊ 4 ዝኾኑ አንቀጻት እዮም ተስተማሓይሾም ማለት እዩ እዞም ዝመሓይሽ ዘለው ግን ብመሰረቱ ምስ ናይ ትግራይ ጭቡጥ ኩነታት ማእኸል ገይሮም ዝወፀ ይኮነን 2.5% كافتنا إذا حلف جيزة زخفل كايو تخفل لي بال تأواج مالتي قلت له 5% نجدا يتكر زي كونن يكونن تكر زي كونن بقى تاون نحدا أكل راح استقم أواجه وسيخا مو خيت ما يتكلو مو كلنا زي بالكا كم أخونا ينورني نجادو تግራይ بجنوسايداو كينات أب العلز بصحم كبيد عنوة كسران زلوا معدا مس ولدو كخفلو يقددو كم زلو اب كتما مقله اب زكايدو زته غليصوم محبرسب نقد تግራይ زبصحو عنوتن كسارنا بقمت زتو سرز عدان عدل لقحن كغبرلو دما اتوم نغادو حاتيتوم نصبصاب تادل دانيو شويت كيدو كم ساب كاربوي
ማሕበረሰብ ንግዲ ትግራይ ኣብ ዘጋጥሞም ዘለው ቁጣዊ መሓለኻታትን መፍትሕታትን ኣመልኪቶም ኣብ ከተማ መቐለ ዘትዮም ብዝተፈጸመ ጀኖሳይዳዊ ኩናት ኣብ ማሕበረሰብ ንግዲ ትግራይ ከቢድ ዕንወትን ክሳራን ከም ዝበጽሐ ዝገለጹ ፕሬዝደንት ንግድን ዘፈር ማሕበራትን ትግራይ ኣይተ ብሩህ ሃፍቱ ዝዓነወ ንግዲ መሊስካ ንምሕዋይን ኣብ ነጋዶ ዘሎ ቁጣዊ ጸገማት ንምቅላልን ህጹጽ ፖለቲካዊ ውሳነ ከም ዝጠልብ የገንዝቡ 2 ዓመት ዝነበረ 3 ዓመት ተወሲኹ 5 ዓመት ናይቲ ዝነበረና ተለቃሕናዮ ዕዳ ب20% እኳ ተሓሲብናዮስ ናይ ወለድ ተተወሲኽዎ ቀጻዓት ተተወሲኽዎ ካብን ላዕሊ ኮይኑ ማሕበረሰብ ንግዲ ኣብ ሓደጋ ይወድቕ ስለ ዘሎ መፍትሒት ሓዘ ዘይመጽያ ኩላትና ጠቕሊልና ኣብ ሓደጋ ክንኣቲና ብዝብል 17 ኣባላት ዘለዎ ሓይሊ ዕማሚ ተጣይሹ ካብቲ ብሄራዊ ባንክ ጀሚርና እስካዕ ገንዘብ ሚኒስተር ናይ ኢኮኖሚ መኸርቲ ዝበሃሉ ኩሎም ኣካላት ብኣካል ረኺብና ባንክታት እውን ቶም ዋና ዋና ዝበሃሉ ረኺብና እንታይ ክግበር ዘለዎ ኢልና ምስኣቶም ዘተ ምስ ገበርና መፍትሒው ፖለቲካዊ ውሳነ እዩ ፖለቲካዊ ውሳነ እንተኾይኑ ከዓ ነዚኣ ዝውስን ኣካል መን እዩ ፌደራል መንግስቲ ዝመርሕ ዘሎ ተላዕለዋይ ኣካል እዩ ነጋዶ ትግራይ ፍትሓዊ ሕቶ ንዝምልከቶም ኣካላት ክሓቱ ጸኒሖም እዮም ዝበሉ ኣተሓባሪ ሓይሊ ዕማም ሕውየት ነጋዶ ትግራይ ኣይተ ገብረመድህን ሃይሉ ይኹን እምበር ዛጊድ መፍትሒ ከም ዘይተገብረሉ ይገልጹ ሩኡይን ዓለም ዝመስከረሉን ጸገማት ኣብ ልዕሊት ማሕበረሰብ ንግዲ በፂሑ ዘሎ ዝእመነሉ ፍትሓዊ ሕቶ እኳ እንተኾነ ካብ ክልል ጀሚሩ እስካዕ ፌደራል መንግስቲ ዘሎ በተለይ ቤት ጽሕፈት ቀዳማይ ሚኒስተር ክንደ ዓይኒ መርፍእ ትኸውን መፍትሒ ኣይተረኸብን ነዚ ፍትሓዊ ሕቶ እዚ ግቡእ መልሲ ስለ ዘይተዋና ተኸታታሊ 3 ዓመት እስካዕ ለመዓልቲ ዝያት በዓል መፍትሒ ስለ ዘይተረኸበት ኣንፈትና ክንነጽር ማእኸል ዝገበረ እዩ ናይ ለመዓልቲ ዋና ዓላማና መንግስቲ ፌደራል ኣብ ማሕበረሰብ ንግዲ ትግራይ ዝበጽሕ ዕንወትን ክሳራን ኣብ ግምት ዘእተወ ስረዛዕ ዕዳን ዕድል ልቕሓን ክግበረሎም ድማ ተሳተፍቲ የተዘተ ጸዊዖም ኣብ ነጋዳይ መጠን ኣነ ልቕሕ ኣለና ባንኪ ማኪና ነርኒ ተወሲድ እዩ ህንፃ መሳርሒ ነርኒ ተወሲድ እዩ ንብረተይ ተወሲድ እዩ ኩሉ ተገፊፍ ተወሲድ እዩ ኣነ ከምዚ ኣይለ በይነይ ጽርግያ ቀሪለ ኣለኹ ኣነ እዚ ሰዓት እዚ ማለት እዩ ለተሓስክዋ ገዛ ኣላ ምን ከድሕና ኣይክእልን ፋይናንሻል ትካላት ዝበሃላ ወይ ድማ ተን ባንክታት ዝበሃላ ሰዓተን ኮይና ንሰርሕ ነርና ትካላት እውን ኩለን ቀይሕ ካርድ ናይ ምጥፋእ ካርድ ለሪኣና ኣለዋ ህዝብ ማለት እዩ ልቕሕ እውን የለን ዕዳግን እዛና ከም ንወልድ ኣሎ ባንክታት ኩሉ ግዜ ንጎህ ይነግራና ኣሎ ኣብ ክንዲ ምትብባዕ ብዙሕ መሓለኸታት እናሓለፈ ኣብ ከቢድ ኩነታት እዩ ዝርከብ ዘሎ ክትከፍል ተኮይንካ ክትሰርሕ ኣለካ ክትንቀሳቐስ ኣለካ ልቕሓት ክማቻቸወልካ ክኽእል ኣለዎ ስለዚ እዚ ኩሉ ክኾነ ይከኣለና ነዚ ኩሉ መፍትሒ ክግበረሉ ክኽእል ኣለዎ ብሰንኪ ኩናት ነጋዳይ ትግራይ ሃፍትን ንብረትን ኣብ ዝዓነወሉ ወለድ ዕዳ ክኸፍል ኣገባብ ኣይኮነን ዝበሉ ምሁር ስነ ቁጠባ ዩኒቨርሲቲ መቐለ ረዳት ፕሮፌሰር ኣርአያ ሓጎስ ዝምልከቶም ኣካላት መንግስቲ መፍትሒ ክገብሩሉ ይግባእ ይብሉ ሓደ ነጋዳይ ክልቃሕ ከሎ ካብ ባንኪ ከትርፍ ኢሉ እዩ ይኹን እምበር ነጋዳይ ትግራይ ከትርፍ ዝትረፍስ ናብ ስራሕ ኣትወን ከም ዘሎ በሪስ እዩ ከም ዘሎ ዓኒ እዩ ስለዚ ነጋዳይ እዩ ክሓዊ እንተኮይኑ ቀንዲ መፍትሒ ክኸውን ዝኽእል መንግስቲ ናተይ ኢሉ ከም ኣጀንዳ ወሲዱ ውሳነ ክውል ኣለዎ ዝኸበርኩም ተመልከትና ሓዚ ድማ ኩነታት ሸርፎ ጻዘር ሰደቃና ክትከታተሉ ይክእንግደኩም ሰላም